ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕለታዊ ዜና። ንማያት ቀይሕ ባሕሪ ኣብ ከቢድ ሓደጋ ኣትያ ዘላ ዘይተጻረየ ነዳዲ ዝጸዓነት መርከብ የመን ንጽገናኣ ብዝምልከት ኣብ መንጎ ሕቡራት ሃገራትን ኣልሑትን ዝተኻየደ ዝርርብ ገና ፍረ ከም ዘይተረኽቦ ተገሊጹ። ኣብቲ ዝሓለፈ መዓልታት ኣብ ወደብ ቤይሩት ከምኡውን ገማግም ባሕሪ ሞሪሸስ ዝተራእየ ሸለልትነት ዘስዓቦ ዕንወት ኣብ ቀይሕ ባሕሪ ከይድገም ካብ ዝብል ስግኣት ተበጊሱ ምስ ኣልሑቲ ናይ የመን ዝርርብ ከካይድ ከም ዝወሰነ እዩ ዝገልጽ ውድብ ሕቡራት ሃገራት። እንተኾነ እታ ልዕሊ 1.1 ሚልዮን ገረወይና ዘይተጻረየ ነዳዲ ዝጸዓነት መርከብ ንኽትጽገን ዝወጸ እማመ ኣልሑቲ ስለ ዘይተሰማማዓሉ እቲ ሓደጋ ንኤርትራ፣ ስዑዲ ዓረብን የመንን ብኸቢድ ክጸልወን ከም ዝኽእል ይግለጽ። ካብ 2015 ኣትሒዛ ብዘይ ዝኾነ ጽገና ኣብ ከባቢ ወደብ ሖደይዳ ተዓሺጋ ዘላ እዛ ነዳዲ እተመላልስ መርከብ ኣብ ኣከባቢ ክስዕብ ንዝኽእል ዕንወት ንምቁጽጻር ብዝብል ዕላማ ባይቶ ጸጥታ ኣብ ዝሓለፈ ወርሒ ድሕሪ ዘውጽኦ እማመ ጉጅለ ክኢላታት ናብ የመን ብምጉዓዝ መጽናዕቲ ክገብሩ ተወሲኑ እኳ እንተነበረ ኣልሑቲ ነቶም ክኢላታት ካብ ሓደ መዓልቲ ዝዛይድ ግዜ ከፍቅደሎም ከም ዘይኮነ እዩ ኣፍሊጡ። ድሕሪ እቲ ኣብ ከተማ ቤይሩት ዝርከብ ወደብ ዘጋጠመ ባርዕነት ግን ኣከባብያዊ ብከላ ጥራይ ዘይኮነ ኣብ ሰብ ከጋጥም ዝኽእል ሓደጋታት ክብደቱ ስለ ዝተራእየ ቅጽበታዊ ፍታሕ ዘድልየሉ እዋን ሕጂ እዩ ክብሉ ክኢላታት ውድብ ሕቡራት ሃገራት ንማዕከናት ዜና ቃል ሂቦም። ኣብ ስደት ዝርከብ መንግስቲ የመን ብወገኑ ኣልሑቲ ውድብ ሕቡራት ሃገራት ናብ የመን ክኣቱ ዘየፍቅድ እንተኾይኑ ብውሕዱ ጀርመን ወይ ሽወደን ኣብ ጽገና እታ መርከብ ክዋፈራ ዝብል እማመ ኣቕሪቡ እዩ። ኣፈናዊ መጽናዕቲ ውድብ ሕቡራት ሃገራት ከም ዘመልክቶ እታ መርከብ ንዓመታት ጽገና ስለ ዘይተገብረላ ናብ ሞተረ ብዝለሓኾ ማይ እዩ እቲ ጠንቂ ጀሚሩ። ዝዓበየ ሓደጋ ኮይኑ ዘሎ ግና ብሰንኪ ምብልሻው እቲ ሞተረ ጋዝ ዝተዓቑረሉ ቢዶኒታት ካብ ንቡር ንላዕሊ ይረስን ስለ ዘሎ ነትጒ ክፈጥር ዓቢ ተኽእሎ ከም ዘሎ የርኢ። እቲ ሓደጋ እንተስዒቡ ብዘይካ እቲ ኣብ ቀይሕ ባሕሪ ዘዋስነን ሃገራት ዝወርድ ዕንወት ቀንዲ ምንጪ ህይወት የመናውያን ኮይኑ ዘሎ ወደብ ሖደይዳ ምሉእ ብምሉእ ክዕጾ ስለ ዝኾነ ኣብታ ሃገር ዘሎ ሰብኣዊ ቅልውላው ናብ ዝኸፍአ ደረጅኡ ክወርድ ምዃኑ ክኢላታት የጠንቅቑ። ንኣጠቓቕማ ፈለግ ናይል ብዝምልከት ኣብ መንጎ ኢትዮጵያ፣ ግብጽን ሱዳንን ዝካየድ ዝነበረ ዝርርብ ተቋሪጹ ድሕሪ ምጽናሕ ዳግማይ ክበራበር ተስፋ ከም ዘሎ ተገሊጹ። ቀዳማይ ሚኒስተር ሱዳን ዓብደላ ሓምዶክ ብዓርቢ 14 ነሓሰ ምስ ላዕለዎት ሰበ ስልጣን ሕቡራት መንግስታት ኣሜሪካ ድሕሪ ዘካየዶ ርክብ ጉዳይ ፈለግ ናይል ብዘተ ጥራይ ክፍታሕ ከም ዘለዎ ኣብ ስምምዕ ምብጽሑ ገሊጹ። ቀዳማይ ሚኒስተር ሱዳን ነቲ ናይ ቴሌፎን ዝርርብ ምክያዱ ሓደ መዓልቲ ድሒሩ ቀዳማይ ሚኒስተር ግብጺ ሙስጠፋ ማድቡሊ ናይ ሓደ መዓልቲ ናይ ስራሕ ምብጻሕ ንምፍጻም ናብ ካርቱም ኣትዩ። ድሕሪ እቲ ኣኼባ ግብጽን ሱዳንን ኣብ ዘውጽኦ ናይ ሓባር መግለጺ ተቋሪጹ ዘሎ ዘተ ኣብ መንጎ ሰለስቲአን ሃገራት ክቕጽል ዘኽእል እማመታት ብምሕንጻጽ ኣብ ናይ ሓባር መረዳእታ ክብጻሕ ከም ዘለዎ ተሰማሚዐን። ግብጺ ነቲ ጉዳይ ባይቶ ጸጥታ ውድብ ሕቡራት ሃገራት ክኣትዎ ምሕታታ ዝፍለጥ እዩ። እንተኾነ ኢትዮጵያ ምትእትታው ሳልሳይ ኣካል እንተተደልዩ ዞባውያንን መሻርኽቲ ሃገራትን ከም ዘለዋ ድሕሪ ምግላጻ እዩ ብመንጎኝነት ደቡብ ኣፍሪቃን ሕብረት ኣፍሪቃን እቲ ዘተ ቀጺሉ። እንተኾነ ንሱ እውን ፍረ ከይተረኽቦ ኣብ ዕጹው ማዕጾ እዩ በጺሑ። ብሰንኪ እዚ ኢትዮጵያ እትሃንጾ ዘላ ዲጋ ዝተፈጥረ ወጥሪ ኣብ መንጎ እዘን ሰለስተ ሃገራት ናብ ዲፕሎማስያዊ ቁርቁስ ክዓርግ ብዙሕ ግዜ ኣይወሰደሉን። ካብኡ ከይሓልፍ ግና ኩሎም ወገናት ብርግኣት ናብ መኣዲ ዘተ ክቐርቡ ካብ ኣህጉራዊ ማሕበረሰብ ዓለም ጻውዒት ክቐርብ ጸኒሑ እዩ። ሰራዊት ሶማል ኣብ ትሕቲ ጥሩፍ ጉጅለ ኣሸባብ ንዝጸንሐት ከተማ ከም ዝተቖጻጸረ ኣፍሊጡ። ኣፈኛ እቲ ሰራዊት ኣብ ዝሃቦ ቃል ብዓቃብ ሰላም ሰራዊት ሕብረት ኣፍሪቃ ተደጊፉ ኣብ ዘካየዶ መጥቃዕቲ ኣብ ደቡባዊ ሸበሌ እትርከብ ኩንትዋሪ ዝተባህለት ከተማ ከም ዝተቖጻጸረ ኣፍሊጡ። እታ ከተማ ንነዊሕ ዓመታት ኣብ ትሕቲ ኣሸባብ ከም ዝጸንሐት ዝሓበረ እቲ ኣፈኛ፣ እቲ ጥሩፍ ጉጅለ ሒዝዎም ዝጸንሐ 33 ትሕቲ ዕድመ ህጻናት እውን ናጻ ከም ዘውጽአ ኣመልኪቱ። እቶም ህጻናት ካብ ወለዶም ብሓይሊ ዝተመንዝዑ ኮይኖም፣ ገዛ ገዛ ተፍትሽ ኣብ ዝካየደሉ ዝነበረ እዋን ኣብ ሓደ ገዛ ተዓጽዮም ከም ዝተረኽቡ ኮሎኔል እስማዒል ዓብዲ ማሊን ገሊጹ። ኣብቲ ስርሒት ብኣሜሪካ ከም ዝሰልጠነ ዝንገረሉ ዳናብ ዝተባህለ ፍሉይ ኣሃዱ ምስታፉን ላዕለዎት ሓለፍቲ ዝርከብዎም ብርክት ዝበሉ ኣባላት ኣሸባብ ከም ዝተቐትሉን እቲ ኣፈኛ ይገልጽ። እንተኾነ ብናጻ ኣካል ክረጋገጽ ኣይተኻእለን። ነበርቲ እቲ ከባቢ ኣፍሪቃውያን ዘይኮኑ ወተሃደራት ከም ዝረኣዩ፣ ኣሸባብ ከኣ ካብ ንግሆ ዓርቢ ዕለት 14 ኣትሒዙ ካብታ ከተማ ክስሕብ ከም ዝጀመረን ናይ ዓይኒ ምስክርነቶም ሂቦም። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።